ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ዝሓለፈ ረቡዕ መበል 37 ክፋል ዛንታ ሃይ ስኩል ኣቕሪበልኩም ምንባረይ ዝዝከር ኮይኑ፣ ሎሚ ድማ መበል 38 ክፋል ሒዘልኩም መጺአ ኣለኹ። ንምዝኽኻር ግን ከምቲ ልሙድ ካብ ዝሓለፈ ክፋል ወስ ክብለኩም እየ። ፓውሎ ተሲኡ ክኸይድ ተበጊሱ፣ ምልስ ኢሉ ኣብታ ሴድያ ተቐሚጡ፣ የዒንቱ ኣብ ማዕረግ ተኺልወን። ስምካ መን ኢኻ? ስመይ የድልየካ ድዩ? እወ፣ ኣነ ፓውሎ እየ ዝበሃል። ኣነ ኸኣ ፍትሒ እዩ ሽመይ። ጆሲ ሓወይ፣ ዝበልካ በለኒ። እቲ ሓቂ ኣነ ሕጂ ክነግረካ እየ። ኣነ በቃ ከምዚ ኢለ ክቕጽል ኣይክእልን እየ። እንታይ ኮይነ ይርድኣንን እዩ፣ ግን በቃ ፍቕርኻ ጎዲሉኒ ኣሎ። ፍቕሪ ዝበሃል ምሳኻ የብለይን። እንታይ ኢልኪ? ፍቕሪ ዝበሃል ምሳይ የብልክን? እወ፣ ምሳኻ ፍቕሪ የብለይን። ጆሲ ርእሱ ገለ ነገር ከም ዝሃረሞ ብሓንሳብ ፈዚዙ ኣብ መንኮባ ዝነበረት ኢዱ ቀስ ገይሩ ኣውረዳ። ማዕሪገ፣ ኮኾብ ይፈልጣ ጥራይ ዘይኮንኩስ ጽቡቕ ገይረ ከም ዝፈልጣ በዚ ስእሊ ርኢኻ ከተስተማቕር ኢኻ ዝያዳይ። ንኽትኣምን ከኣ ቪድዮ ይሰደልካ ኣለኹ፣ ረኣዮ ኢኻ። ማዕረግ ኣብታ ትድውል ዝነበረት ሞባይል ዋትስኣፕ ሓንቲ ስእሊ ርእዩ። እታ ኣብ ስእሊ ዝነበረት ጓል ጽቡቕ ገይሩ ስለ ዝፈልጣ ብስንባደ ካብ ዓራቱ ሓፍ ኢሉ ንመሬት ወረደ። ፍናን እውን ሰንቢዱ ምስኡ ነጢሩ ናብ መሬት ወረደ። ክልቲኦም ደው ኢሎም። ማዕረግ ናብታ ትድውል ዝነበረት ሞባይል ፈጢጡ፣ ፍናን ድማ ንማዕረግ ቀው ኢሉ ይጥምቶ። ኣብዚ ኢና በጺሕና ነይርና። ዝቕጽል መበል 38 ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ማዕረግ ካብ ዓራቱ ዘሊሉ ምስ ወረደ፣ ኣብ ሓንቲ ቦታ ከም ዓንዲ ደሪቑ፣ የማን ጸጋም ዘይብሉ ኣካላቱ ክደርቕ ተፈለጦ። ፍናን ባዕጊጉ የማን ጸጋም ቀባሕባሕ ይብል። ትድወል ዝነበረት ሞባይል ክልቲኦም ኣዒንቶም ተኺሎምላ። ፍናን ቀሪቡ ሞባይል ኣብ ኢዱ ሒዙ ንማዕረግ ኣቐበሎ። ማዕረግ ተቐቢልዎ እምበር ኣይተቐበላን። ፈሪሑ ኣብ ኢዱ ኮይና እንዳጸውዐት ስቕ ኢሉ ረኣያ። ሓንሳብ ነታ ሞባይል፣ ሓንሳብ ንፍናን፣ ሓንሳብ ድማ ንደገ የዒንቱ ይልእኽ። ከም ግቡእ ሞባይል ተቐቢሉ ንእዝኑ ኣየሕለፋን። ሞባይል ደወል ወዲኣ ምስ ጸልመተት፣ ማዕረግ ናብ ዓራት ቀስ ኢሉ ሓሊፉ ኮፍ በለ። ፍናን እውን ናብ ጎኑ መጸ። ማዕረገይ፣ እንታይ ደኣ ኾንካ? ኣሰንቢደካ ምሽ ፍናነይ? ንደሓን ጸገም የለን። እንታይ ኮንካ ጥራይ ንገረኒ። ፍናነይ፣ ሕማቕ ከም ዘለኹ ደኣ ትርእየኒ ኣለኻ ምሽ? እሞ እንታይ ኢኻ ኾንካ? እንታይ ኢኻ ክገብር? ፍናን፣ ዓቕሊ ግበር። ቀስ ኢለ ክነግረካ እየ። መንፈሰይ ምሽ ተረቢሹ ኣሎ። መሊሰ መታን ከይርበሽ ንሓንሳብ ስቕ በል። ማዕረግ እቲ ጉዳይ ንፍናን ነጊርዎ እንታይ ጥቕምን ለውጥን ኣለዎ ክሓስብ ስለ ዝነበሮ ኢዱን ዓይኑን ልኢኹ ንፍናን ርእሱ እንዳሓኸኸ ኣሰንቢድዎ ከይከውን ይቕሬታ ሓቲቱ በይኑ ኣብ ሓሳብ ኣተወ። ፍናን ካብ ብንእሽትኡ ዋላ እውን ቆልዓዊ ኣተሓሳስባን ታህዋኽን ዘለዎም ውሳኔታት ዝውስን እንተኾነ፣ ካብኡ ተዘይነፊዑ ግን ኣይሓምቕን እዩ። እቶም ዘምጽኦም ሓሳባት እውን ድኹማት ኣይኮኑን። ኣብታ ሰዓት ዝወረደቶ ልብን ትርሓስን ስለ ዝደቀሱ፣ ምሉእ ለይቲ በይኑ ክጭነቕ ካብ ዝሓድር ንፍናን ነጊሩ ጾሩ ከራግፍ ኩሉ ጉዳይ ከዕልሎ ጀመረ። ሄርሞን ዓውታ ድምጻ ኣብቲ ክፍሊ ተሰምዐ። ማክዳን ሳሌምን ሰንቢደን ካብ ዓራተን ተሲአን ብጉያ ናብ ሄርሞን ምስ ቀረባ፣ ሄርሞን ዛሕ ኢላ ኣብ መሬት ወዲቓ ጸንሐተን። ክልቲኤን ብሓንሳብ ኣውያት ኣውጽኣ። ማክዳ ገለ ነገር ስለ ዝተረድኣ ቀልጢፋ ንሳሌም ኣፋ ሓዘታ። ሄርሞን፣ ኣቲ ሄርሞን፣ ሄርሞን ንዓኺ! ደጋጊማ ሽም ትፈትዋ መሓዛኣን ሓፍታን ጸውዐት። ሄርሞን ድምጺ ኣይነበራን። ሳሌም ድሮ ክትነብዕ ጀሚራ። ውይ ማክዳ፣ ሞይታ ድያ? እንታይ ኮይና? ኖ፣ ኖ፣ ኣይመተትን ማክዳ። ስቕ በሊ፣ ከይንስማዕ መታን ዝኾነ ድምጺ ከይተስምዒ። ዘይመተት እንዳ ሜታ እንዲኺ ትርእያ ዘለኺ? ከመይ ገይረ ስቕ ክብል ክትደልይኒ ኣለኺ? ማክዳ ንሳሌም ኣረዲኣ ንሄርሞን ካብ መሬት ኣልዒላ ናብ ዓራታ ወሰደታ። ኣታ በጃኹም ተቐበሉኒ፣ ክንደይ ይጭክኑ እዮም ወደይ። ኮኾብ ኣብ ዓራታ ጠንቀላዕላዕ ትብል። ተሲኣ ንሳሎን ትኸይድ። ተመሊሳ ሽቓቕ ኣትያ። ማይ ወሊዓ ደጋጊማ ገጻ ትሕጸብ። ኣብ ሞባይላ ፌስቡክ ከፊታ ስእሊ ኣቦኣን ኣዲኣን ትርእዮ። ንብዓት ይሞልቃ። ወላዲኣ ብፍላይ ከብዳ በሊዕዋ። ጓሉ ክረክብ ዘለዎ ህንጥዩነት ኣብቲ ዛንታ ገሊጽዎ እዩ። ጨጉሪ ርእሱ ንድሕሪት ዝተቖነነ ምልኩዕ ኣቦ ከም ዘለዋ እውን ኣረጋጊጻ። ነዲኣ ግን ብዙሕ ኣይረኣየታን። ደርብያትኒ ከይዳ ዝብል ዝኾነ ጽልኢ ኣብ ውሽጣ ይስምዓ ነይሩ። ሃሎ፣ ሃሎ፣ ሃሎ ዊንቴ፣ በጃኺ ሕማቕ ኣለኹ። ኤ ኮኾበይ፣ እንታይ ኮንኪ? ደሓን ኣይኮንኩን። ትረድእኒ ዲኺ ኣይትረድእንን ጥራይ ንገርኒ። ይረድኣኪ እምበር። መጻኹ ኣጆኺ። መጸኪ ኣለኹ። ኮኾበይ ሓራይ፣ መጸኪ ኣለኹ፣ ተረጋግኢ። ዊንታ ኮኾብ ምስ ደወለትላ ካብ ዝነበረቶ ጣውላ ሓፍ ኢላ ተሲኣ፣ ነተን ምስኣ ዝሰትያ ዝነበራ ከማ ሃፍታማት ኣዋልድ በብሓደ ስዒማተን፣ ገለ ክፋል ናይቲ ሕሳብ ገዲፋትለን መኪና ኣልዒላ ተወንጨፈት። ኣብ መኪናኣ ከላ ብዙሕ ሓሳባት ኣምጸት። ምናልባት ጆሲ ገለ ዶ ገይርዋ ይኸውን ዝብል ዘየለ ግምት እዩ ነይርዋ። ናህሪ መኪና ወሲኻ ናብ ገዛኣ ተሓንበበት። ሞባይል ኣልዒላ ናብ መሰንጀር ኣትያ ደጋጊማ ኣብ ናይ ማዕረግ ኣትያ ትርእዮ። ማዕረግ ገና ዝሰደደትሉ ቪድዮታት ከም ዘይረኣዮ እዩ ዝሕብራ ነይሩ። ኦንላይን ግን ትርእዮ። ትሳገለ። እንታይ ድዩ ኮይኑ እስከ ሕጂ ዘይከፈቶ? ሕርቃና ምሉእ ብምሉእ ኣብ ገጻ ይንበብ። ሱዳን ክትከይድ ድሮ ትኬት ቆሪጻ ናይ ሰዓታት ሕቶ እዩ ተሪፍዋ። ትኬታ ካብ ሳንዱቕ ናይ መኪና ኣውጺኣ ሰዓትን ዕለትን ቸክ ገይራቶ። መኪናኣ ብናህሪ እንዳተወንጨፈት ከላ ኣብ መኪና ዝነበረ ዝተፈላለየ ወረቓቕቲ እንዳውጸት ተንብቦ። ኣታ ፍናን ሓወይ፣ ማዕረግ ጅምር ኣቢሉ ካብ ዊንታ ዝመጾ ዘይረኣዮ መልእኽቲ ዘኪሩ ሞባይል ኣልዕል ኣቢሉ ኣብ መሰንጀር ኣትዩ ነቲ ዊንታ ዝሰደደትሉ ቪድዮታት ከፊቱ ክርእዮ ጀመረ። እቲ ቪድዮ ገና ከይከፈቶ ከሎ ክልተ ሰባት ኣብ ጸላም ከም ዘለዉ ይዕዘብ። ኖርማል መስሓቕ ዝሰደደትሉ ይመሲልዎ ነይሩ። ውሽጡ ግን ርብሽ ርብሽ ይብል። ከፊቱ ቀዳመይቲ ቪድዮ ክሪኣ ምስ ጀመረ፣ ዝኾነ ሙዚቃ ዘይብሉ፣ ኮኾብ ግን ቀይሕ ድረስ ጌራ ካብ ሓደ ክፍሊ ወጺኣ ናብ ሳሎን ክትስጉም ረኣያ። ብሓንሳብ ስርዓተ ምስትንፋሱ ጸገም ገይሩሉ። ልቡ ትርግታ ወሲኻ፣ ሓንቲ ኢዱ ኣብ ኣፍ ልቡ ሒዙ ተሸቑሪሩ ምርኣይ ቀጸለ። ፍናን እውን ምስኡ ቀሪቡ ነቲ ቪድዮ ተኸታቲልዎ። ከም ኖርማል ቪድዮ እዩ ዝርእዮ ነይሩ። ዝኾነ ፍልጦ ኣይነበሮን። እታ ኣብ ስእሊ ዝነበረት ጓል ግን ንማዕረግ ከብዲ ሕቒፋቶ ትነብር ኮኾብ እያ። ኖ፣ ኖ፣ ኖ። እንታይ ዝርኢ ዘለኹ? ኣታ ማዕረግ እንታይ ኮንካ? ፍናን ምክትታል ኣቋሪጹ ኣቓልብኡ ምስ ማዕረግ ኮነ። ማዕረግ እታ ካልኣይቲ ቪድዮ ከፊቱ እውን ክርእያ ጀሚሩ። ኮኾብ ካብ ሓደ ክፍሊ ወጺኣ ኣብ ሳሎን ምስ ጆሲ ተሓቋቒፋ ረኣያ። ጆሲ ፍቕሪ ይገልጸላ። እታ ሓጻር ቪድዮ ወዲኣስ ካልኣይቲ እውን ተኸፊታ። ነብሱ ስጋብ ጠልሞ ኮይኑ ርኹምሽ ኢሉ ካብ ዓራት ናብ መሬት ወደቐ። ኣብ መሬት ኣሳፊሑ ኮፍ ኢሉ ብየማነይቲ ኢዱ ርእሱ ሒዙ ጭንቀቱ ቀጺሉ። የዕንቱ ናብ ሓደ ኣንፈት ልኢኹ ሓንቲ ኢዱ ብርእሱ ደጊፉ። ፍናን ምስኡ ኣብ መሬት ብብርኩ ተደጊፉ ኣብ ርእሲ ዝነበረት ኢድ ናይ ማዕርግ ሒዙ፣ "ማዕርገይ፣ እንታይ ኢኻ ኾንካ? መን እያ እዛ ጓል በጃኻ ንገረኒ?" "ኮኾብ እያ።" "ኣይለለኻያን? ደስ ክብሉኻ ምሽ? ከምዚ ዓይነት ፍቕሪ ክህልዎም ደስ እዩ ዝብለኒ ንዓይ። ምኽንያቱ ንሳ ጥራይ እንኳዕ ጽቡቕ ትረክብ ኮነት።" "ኮኾብ? ኮኾብ ድያ ዝበልካ? መን ሰዲድልካ እዚ?" "ሰዲዶምለይ።" "ንገረኒ መን ሰዲድልካ?" "እንታይ ካብ ስልካ እታ ፍናን ሓወይ? ረኣዮ እንዶ ስኢልካ።" ኣነስ ዕድለይ ከመይ ዓይነት ወዲ? ንምንታይ ከዚ ህይወት እዚ ጀሚረዮ? ኮኾብ ባዕላ ዘይኮነትን ናብዚ ህይወት እዚ ከም ዝኣቱ ገይራትኒ። ፍናን በብራኹ ተደጊፉ ጸኒሑ ምስ ማዕረግ ኣሳፊሑ ክበኪ ጀመረ። ንፈለማ ግዜ ሱዳን ካብ ዝኣቱ ንብዓት ኣውጺኡ። "እታ ዝደወለትልካ ከ መን እያ?" "ንሳ እንድያ። ተዘይተጋግየ ኮኾብ ጓል ቢቢ እያ ምሽ ኢለካ?" "ከመይ ከመይ እዩ እዚ? ዋላ ሓንቲ ክርዳእኒ ኣይከኣለን።" "እወ፣ ኮኾብ ዛንታ ኣዕሊላትኒ ነይራ እያ። ቢቢ ኣቦኣ እዩ። ትርሓስ ከኣ ኣዲኣ እያ። ናይ ትርሓስ ቴሌፎን ደኣ እሞ ከመይ ጌራ ክትፈልጣ? በቲ ዝሃብናዮም ቴሌፎን እያ ደዊላትልና።" ኣብ መንጎ ዕላሎም ሞባይል ክትድውል ዝረኣየ ማዕርግ ስንብድ ኢሉ ተቐቢልዋ። ሃሎ፣ ኣበይ ኣለኻ? ገዛይ ኣለኹ። እንታይ ትገብር? ኮፍ ኢለ። እሞ ደልየካ ነይረ፣ ክንራኸብ ንኽእል ዶ? ሕጂ ክንደየናይ ለይቲ እዩ ዘሎ። ደሓን ደሓን፣ ጽባሕ ንግሆ ግን ግድን ክንራኸብ ኢና። ኣነ ብሓንሳብ ክንሓድር እየ ሓሲበ። ብዝኾነ ደሃይ እቶም ቆልዑ ተረኺቡ ኣሎ። ሕራይ፣ ጽቡቕ። ከም ዝተሓጎሰ ሕራይ ኢልዎ እምበር ስምዒቱ ሕውስውስ ኢሉ። በቲ ሓደ ሄርሞን ምርካባ ደስ ኢልዎ፣ በቲ ካልእ ድማ ፓውሎ ተሒዝወን እንታይ ዓይነት ውሳነ ክውስነለን ይጨኒቕዎ። ፓውሎ ሕማቕ ክገብር እንተርእይዎ ንሱ እንታይ ዓይነት ሕማቕ ውሳነ እዩ ክወስድ ብዙሕ ክሓስብ ጀሚሩ። ውዱእ ሓሳብ ኣብ ርእሱ መጺዎ። ዓቕሚ ረኺቡ ንፓውሎ ቀቲሉ ንሄርሞን ካብቲ መጻብቦ ከውጽኣ ወሲኑ። ፍናነይ፣ ናብ ርእስኻ ደቅስ። ኣይድቅስን እየ። ከመይ ገይረ ክድቅስ? ከመይ ዲኻ ኮንካ ዘለኻ? ከምዚ ኢልካ ከለኻ ገዲፈካ ክድቅስ ትጽበየኒ ኣለኻ? ኮኾብ ትበሃል ጓል ኣብ ህይወትና ካብ ትወጽእ ፈጺምና ክንቀስን ኣይከኣልናን። ሞባይል ናይ ትርሓስ ብተደጋጋሚ ዝተፈላለየ ቁጽርታት ክድወላ ዝረኣየ ማዕርግ ምሉእ ብምሉእ ኣጥፊኡ ኣብ መሬት ደርብያ። ናብ ሞባይሉ ግን ዊንታ ደዊላ። ትቕብል ኣቢሉ፣ ስምዕኒ ንስኺ፣ እንታይ ስለ ዝጠቕመኒ ኢኺ ነዚ ስእሊ ሰዲድክለይ? ርግእ በል። ዊንታ ሰንቢዳ እምበር ኣይተዳህለትን። ማዕርግ፣ ርግእ በል። ንሱ ሕጂ ይጽንሓልካ። ኮኾብ ወለዳ ኣብ ሱዳን ተረኺቦም ኣለዉ። ሒዝናያ ንመጽእ ኣለና፣ ግድን ኣብ ሱዳን ክትሕግዘና ኢኻ። ማዕርግ ፈሪሕዎ ዝጸንሐ ሓቂ ኮይኑሉ ነብሱ በሪዱ። ድሕሪ ቃላታ ኣይተዛረበን። ብኢዱ ግንባሩ ሃሪሙ ሞባይል ዓጸዋ። ኢዱ ዓሚኹ ንመሬት ደጋጊሙ ክሃርሞ ጀመረ። ንሄርሞን ካብ ዝነበረቶ መሬት ኣልዒለን ኣብ ዓራታ ደቂሰን ከዕልላ ጀመራ። ሄርሞን ኣይመተትን። ነታ ሶኬት ምስ ረኸበታ ክትቀትለኒ ኢላ ስለ ዝሓሰበት እያ ዝመተት መሲልዋ ኣእውያ እምበር ኣይመተትን። ሳሌምን ማክዳን ልዕሊ እዚ እንታይ ክመጸና ኢለን ዝገበረኦ ጌጋ ተረዲእወን ናብ ማዕርግ መልእኽቲ ክሰዳ ተረዳዲአን። ሳሌም ከኣ ኣብ ናታ ፌስቡክ ንማዕርግ ጸሓፈትሉ። ዝኸበርካ ማዕርግ፣ ሄርሞን ጓል ቤት ትምህርትኻ ዝነበረት ትደልየካ ስለ ዘላ ብዛ ቴሌፎን ደዊልካ ክትረኽባ ትኽእል ኢኻ። ጽሒፋ ንሄርሞን ንማክዳን ኣንቢባትለን። ማክዳ ጥራያ መሊሳትላ። ሄርሞን ርእሳ ናብ መሬት ምስ ኣድነነቶ ኣይመለሰቶን። ማዕርግ ክምልሰለን ሓንሳብ ተጸብየን ምስ ደንጉየን፣ በቃ ሕጂ ንደቅስ ኢለን ሰለስቲኤን ተሓቋቒፈን ኣብ ዓራተን ደቀሳ። ማዕርግ ንግሆ ተሲኡ ሞባይል ናይ ትርሓስ ንቢቢ ሃቦ። እቲ ዘጋጠመ ኸኣ ኩሉ ነገሮ። ቢቢ ተሓጒሱ ናብቶም ዝተባህሉ ሰባት ደወለ። ኮኾብ ኣይደቀሰትን ሓዲራ። ጆሲ ገዲፍዋ ምስ ከደ ደሃይ የብሉን። በረኸት ሓዋን ዊንታን ግን ብህጹጽ ተጸዊዖም ኣብ ጎና ነይሮም። በረኸት እዩ ምስ ቢቢ ተራኺቡ። ቢቢ ብኽቱር ታሕጓስ እቲ ዘጋጠመ ኩሉ ነጊርዎ። ተሓታቲቶም ኩሉ ነገር ምስ ኣረጋግጹ፣ ዊንታን በረኸትን ንኮኾብ ሒዞማ ንሱዳን ክመጽዎ ምዃኖም ኣበሲሮሞ። ብሰላም እውን ተፈላልዮም። ማዕርግ ንዕኦም ሰሚዑ ናብቲ ዝጽበዮ ዝነበረ ሰምሳሪ ከደ። እቲ ሰምሳሪ ኣብታ ዝተራኸቡላ ቦታ እዩ ቆጺርዎ። ማዕርግ ኣብ ካፈ ኮፍ ኢሉ ኣብ ሞባይሉ ዝመጸ ናይ መሰንጀር መልእኽቲ ከንብብ ጸኒሑ፣ ፓውሎ ብድሕሪኡ መጺኡ ኣብ ዝባኑ ደው በለ። መሪሕዎ ናብ መኪንኡ ተሰቕለ። ከመይ ሓዲርካ? እግዚኣብሔር ይመስገን። ከመይ ሓዲርካ? ዓርከይ ነጊርኒ። ናቱ ሆቴል ኣለዎ እንዶ? ስእለን ኣብ ኩሉ ሆቴላት ዛሕ ስለ ዘበልክዎ፣ ኣብ ሆቴል ኣለዋ ኢሉ ትማሊ ምሸት ይደውለይ። እቲ ዓርከይ ማራ እንዲ ሰካሕ ዓጺወን እዩ ዘሎ። ክንረኽበን ኢና ሕጂ። ፓውሎ ምስ ሙሉእ ተስፉ እዩ ዝዛረብ ነይሩ። እንካ ዝሕዞ፣ ዝኾነ ተጋጢሙ ነብስኻ ተድሕን። ካብ ሳንዱቕ መኪና ዘውጽኣ ሓንቲ ኣውቶማቲክ ካራ ኣቐቢልዎ። ሓደራ፣ ፈራሕ ከይትኸውን። ከይቅድማኻ፣ ብፍላይ እታ ማክዳ ጨካን እያ። ጥንቅቕ በል። ማዕርግ ኣይመለሰን። ካራ ተቐቢሉ ጥራይ ኣብ ጅቡ ይእትይዋ። ስማዕኒ እንዶ ፓውሎ። መን ነጊርኒ ኢልካኒ? እቲ ዋና ሆቴል ዘለዎ ሰብኣይ ዓርከይ እዩ። ውሽጢ ገዝኡ ክልተ መዓልቲ ከም ዝገበራ፣ ለይቲ ምስ ኣእወያ ከይዱ ደሃይ ምስ ፈለጠ ንማክዳ ከም ዘለለያ፣ ማለት ስእላ ከኣ ሂበዮ ምሽ ይብለካ ኣለኹ። ቦርሳ እውን ሒዘን ከም ዝኣተዋ ነጊርኒ። ኣኻ፣ ሕጂ እንታይ ኢና ክንገብር? ኣይትሕሰብ፣ ንሓዘን ጥራይ። መኻዚኖ ወሲድና ድላይና ክንገብረን ንኽእል ኢና። ኣብዚ ዓዲ ሕጊ የለን ድዩ? ብልብኻ ትዛረብ ኣለኻ? ገንዘብ ተሎ ኣበየናይ ሃገር ዶ ሕጊ ኣሎ እዩ? ድሕሪ እዚኣ ማዕርግ ኣይመለሰን። ዓቕሊ ገይሩ በዓል ሄርሞን ዘለዋኣ ገዛ ክበጽሓ እሞ ንፓውሎ ክቕድሞ የውድኦ ሓሳብ ኣምጺኡ። ከም ሓሳቡ ሓደ ሰንሳሪ ለኪሙ ተመይቱ ጸገም ዝበሃል የብሉን። መኪና እንዳኸደት ንሱ ኣብ ሞባይሉ ዝጀመሮ ቴክስት የንብቦ ነይሩ። ሳሌም ትብል ሄርሞን ምሳይ ኣላ ደውለላ ዝብል መልእኽቲ ጸኒሕዎ። ስብድ ኢሉ ንፓውሎ ጠሚትዎ። ፓውሎ ነብሱ ስለ ዘይኣምን ተቐዳዲሙ ካራ ሒዙ ኣርእየኒ እታ መሰጅ ኢሉ ገደዶ። ዋ ናበይ እኮ መጽያ ፓውሎ እንታይ ትዛረብ ኣለኻ? ኣይተዛረበን። መኪና ደው ኣቢሉ ብዓረብ ገይሩ ሰባት ኣብቲ ሆቴል ዝጸንሕዎ ወሰኸ። ማዕርግ ብዘይሰምዖ ቋንቋ ሰብ ሽጉጥ ናብቲ ቦታ ተዓደሙ። ፓውሎ ንማዕርግ ኩሉ ነገሩ ኣየመኖን። ክዛረብ ከሎ ጽቡቕ ኣይምልሰሉን እዩ። ብዛዕባ ገንዘብ ሰሲዑ ኣይሓትትን። እዝን ካልእን ብዙሕ ነገር ይረኺብሉ። ኣብታ ቦታ ኣውሪዱ ኪተመለስ ተይልዎ ፖሊስ ሓቢሩ ከትሕዞ ስለ ዝኽእል ሓንቲ ዝነበረቶ ኣማራጺ ምስኡ ክወስዶ። መኪና ብዙሕ ተጓዒዛ ኣብታ ዝተባህለት ሆቴል በጺሓ። ማዕርግ ወሪዱ ፓውሎ ክሳብ መኪና ዘጸግዕ ናብ ሳሌም ደወለ። ሳሌም ኣይፈለጠቶን ነይራ። ሓጺር ዘረባ ተዛሪብዋ። በጃኽን ካብቲ ዘለኽና ክፍሊ ተሰወራ። ቴሌፎን ዓጺዋ። ፓውሎ ተቓለጢፉ መኪና ዓሽጉ ብጉያ ስካላ ክድይብ ጀመረ። ኣብ ናይ ሪሰፕሽን ቦታ ሰብ ኣይጸንሖን። ባዕሉ ሳልሳይ ደርቢ ደይቡ ንዓርኩ ደጋጊሙ ጸውዖ። እቲ ዋና ሆቴል ዓርኩ ስለ ዘይሰምዖ ቴሌፎን ምስ ደወለሉ ኣብቲ ከባቢ ከም ዝነበረ ነጊሩ ቀልጢፉ መጾም። ሰብ ሽጉጥ እውን ክልቲኦም ከይተፈለጡ ሰዓብዎም። ማዕርግ ኩሉ ዝሓስቦ ዝነበረ ክገብሮ ከም ዝኸብዶ ምስ ተኸበ ዓቕሉ ጸቢብዎ። እታ ዝተዋህባ ካራ ግን ድልውቲ ገበራ። ንባዕሉ እቲ ዋና ሆቴል ምስኦም ሽጉጥ ሒዙ እዩ ናብታ ዝተባህለት ክፍሊ ዝጎይ ነይሩ። ፓውሎ ብድሕሪት ኮይኑ ንማዕርግ ይከታተሎ። ነቲ ብጥቕኡ ዝነበረ ሱዳናዊ ንማዕርግ ክከታተሎ ከም ዘለዎ ሓበሬታ ኣመሓላሊፍሉ። ኣብታ ክፍሊ በጺሖም ኳሕኲሖምን ማክዳ ኣይደንጉየትን ገጻ ተሸፊና ከላ ከፊታቶም። ክልቲኦም ሰብ ሽጉጥ ኣብ ቅድሚኣ ቆይሞም ተዳለዉ። ሄርሞንን ሳሌምን ድምፂ ሰሚዐን ኣብ ሽቓቓት እየን ተሓብኣ። ፓውሎ ንውሽጢ ኣትዩ ንማክዳ መንዲላ ኣሕዲጉ ኣብ ዓራት ኮፍ ኢሉ ኣቃጫጭ ሰሓቓ። ኣምጽኦ እቲ ገንዘብ! እቲ ገንዘብ ምስ በላ ቀልጢፋ ቦርሳ ሒዛትሉ መጸት። ብጽፊዒት ተዛህላ። ሄርሞንን ሳሌምን ኣብ ሽቓቕ ተሓቢአን ጸኒሐን በቶም ሰብ ሽጉጥ ተጎሲሰን መጻ። ማዕርግ ሄርሞን ክትጉሰስ ምስ ረኣያ ገና ገጻ ርእዩ ኣብራኹ ምቋም ኣበዮ። ሄርሞን ዘይምሱል መሲላ መልክዓ ፈሪሱ ካልእ ሰብ ኮይና ይርእይዋ። ርኢ ምስ ኣበለቶ ማዕርገ ኢላ ወጨጨት። ሰለስቲአን ብርቱዕ ኣውያት ኣእወያ፣ ብፍላይ ድማ ሄርሞን። ፓውሎ ሓሪቑ ኣብ ጥቓ ሄርሞን ከይዱ ኣጓጣጠላ። ሄርሞን ግን ፈንጸግጸግ ቀጺላ። ናብ ማዕርግ ከይዳ ክትሓቕፎ ስለ ትደሊ ዝሕዛ ተሳእነ። ፓውሎ ቀልጢፉ ንማዕርግ ጠርጢርዎ። ንሄርሞን ዝፈልጣ ምጽንሑ ካልእ ግድል ኮኖ። ኩቱር ሕርቃን ስለ ዝነበሮ ንሄርሞን ተሪር ጽፊዒት ምስ ጸፍዓ ሄርሞን ብናይ ድሕሪት ርእሳ ናብ መሬት ጻሕ ኢላ ወደቐት። ካብ ርእሳ ደም ኮረር ክብል ጀሚሩ። ማዕርግ ደማ ምስ ረኣየ ክጻወር ኣይከኣለን። ናብ ፓውሎ ቀሪቡ "ግደፋ እታ ጨካን!" ተሪር ድምፁ ምስ ኣውፅአ። ፓውሎ ናብ ማዕርግ ቀሪቡ ክሃርሞ ምስ ሓሰበ ማዕርግ ኣብ ጅቡኡ ዝነበረት ካራ ኣውፂኡ ንፓውሎ ኣብ ከብዱ ወግኦ። ብጎኑ ኮይኑ ክከታተሎ ዝጸንሐ ሱዳናዊ ተኪሱ ንማዕርግ ሃረሞ። ማዕርግ ዘልሓጥ ኢሉ ናብ መሬት ወደቐ። ክቡራት ሰማዕቲ መበል 38 ክፋል ኣብዚ ተዛዚማ ኣላ። ናይ ሎማዓንቲ ሕፅር እንተ ደኣ ኢላ ሸለል በልዋ። ጽባሕ ረቡዕ መበል 39 ናይ መወዳእታ ክፋል ሒዘልኩም ክመጽእ እየ። ክቡራት ሰማዕቲ ክሳብ ሽዑኡ ግን እስከ እዛ ዛንታ ከመይ እያ ክትውድእ ግምትና ንጸሓፍ። ኮኸብ ንሱዳን ትመጽእ ኣላ። ማዕርግን ሄርሞንን ክልቲኦም ተሃሪሞም ኣብ መሬት ወዲቖም ኣለዉ። ማዕርግን ሄርሞንን ክሞቱ ድዮም? ምናልባት እንተዘይሞቶም ከ ማዕርግ ናይ ሄርሞን ድዩ ክኸውን ወይስ ናይ ኮኸብ? እዝን ካልእን ረቡዕ ኣብ መወዳእታ ክፋል ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና።